መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ሰሚዕኹሞ ትኾኑ፣ ዕለት 29 ወርሒ 1፣ ሓደ ቆልዓ ወዲ 14 ዓመት ኤርትራዊ ኣብ ከባቢ ዶማግን ዓሪፉ ተረኺቡ፣ ኣብ ከባቢ በረኻ ማለት እዩ። ኣብኡ ዝዛወር ዝነበረ ሰብ ኣብቲ ገምገም ባሕሪ፣ ኣብቲ ውሽጢ በረኻ ረኺብዎ ማለት እዩ። ንፖሊስ ሓቢሩ፣ ከምኡ ከዓኒ ኣምቡላንስ ጸዊዖም፣ ግን እቲ ቆልዓ ድሮ ዓሪፉ እዩ ነይሩ። እዚ ከዓኒ ቀቅድሚኡ መዓልቲ ነዲኡ ሓንሳብ ክወጽእ እሞ ኡኒፎርም ካብቲ ናትና ማሕበር ሹትሰንፈኣይን ዝበሃል ከምጽእ ኢሉ ወጺኡ ማለት እዩ። ድሕሪ ነዊሕ ሰዓታት ስለ ዘይተመለሰ፣ እሳ ኸዓ ናብቲ ኦም ማሕበር ደዊላ። እቲ ሓላፊ ናይቲ ማሕበር ከዓኒ ቆጸራ ኣይነበሮን ምሳና ኢልዋ ማለት እዩ። ገሪምዋ። እሱ ጥራይ መወዳእታ ያ መልእኽቲ ወይ ሓበሬታ ዘሎ ማለት እዩ ናይቲ ቆልዓ። ካብ ሽዓ መዓልቲ ኣይተረኣየን። ዕለት 29 ከዓ ከም ዝብለኩም ዘለኹ ተረኺቡ ናቱ ሬሳ ማለት እዩ። እዚ ቆልዓ እዚ ብጣዕሚ ብጣዕሚ ፍትው እዩ ነይሩ። ብቲ ከባቢ ኩሉ ሰብ እዩ ዝፈትዎ። ድማ መምህሩ ኸማን ብጣዕሚ ኩርዕትን ያ ሕጉስትን እያ ነይራ ብዛዕባ ጠባዩ። ብጠባዩ፣ ከምኡ ከዓኒ ኣክቲቭ እዩ ነይሩ ኣብ ዝተፈላለየ ማሕበራት፣ ናይ ኩዕሶ ድዩ፣ ኣብቲ ሹትሰንፈኣይን ከዓ ከምኡ ካልእ ማሕበር ማለት እዩ። እሱ ከዓኒ ከምኡ ከዓኒ ንኣኻልብ ትሬኒንግ ይህብ ነይሩ እዩ። ትሬና ናይ ኣኻልብ ነይሩ እዩ። ከምኡ ስራሕ ይሰርሕ ነይሩ እዩ። ወዲ 14 ዓመት። ከምኡ ከዓኒ ሓላፊ ናይቲ ትምህርቱ ናይ ክላስ እዩ ነይሩ። ኣብ ጀርመን ሕጂ ዓመት ዓመት ነቲኦም ንሓደ ወይ ክልተ ሰባት ትመርጽ ኢኻ፣ መን እዩ ተዛራባይ ናይቲ ክላስ ናትካ ኢልካ። እሱ ከዓኒ ክላስን ሽፕሬሻ ይበሃል ማለት እዩ። ሓላፊ ናይቲ ክላስ እዩ ነይሩ። እቲ ብምሉኡ ሃገር ወይ እቲ ከባቢ ብጣዕሚ ሰንቢዱ ኣሎ፣ ምሉእ ጀርመን። ከምኡ ከዓ ብዝያዳ እቲኣ ከተማ ዝቕመጠላ ዝነበረ ብጣዕሚ ሰንቢዶም ኣለዉ። ብኸምኡ ከዓኒ ቀልጢፎም፣ ያ ብዙሕ ኣብ ፌስቡክ ድዩ ኣብ ኩሉ ሜድያ እቲ እዚ ጉዳይ እዚ ተዘርጊሑ ኣሎ። ክንሕግዝ ኩላትና ዝኾነ ሓበሬታ ዘለና ናብ ፖሊሳይ፣ rheinkreisneuss@polizei.nrw ዝብል ወይ ኢሜይል ትጽሕፍ ወይ ድማ ብቴሌፎን ነቲኦም ፖሊስ ክትሕብሮም ትኽእል ኢኻ። ኣብ ታሕቲ ክጽሕፎ እየ ኩሉ። እንድሕር ዝኾነ ሓበሬታ ኣለኩም ኣብኡ ክትሓድግሎም ማለት እዩ፣ ኣብቲ ከባቢ ዘለኹም ማለት እዩ። ተወሳኺ ከዓኒ ጎፋንድሚ ከፊቶም ኣለዉ፣ 6,000 ዝበሉ፣ ግን ሕጂ ዝያዳ በጺሑ ኣሎ። ብዙሕ ሰብ ተተንኪፉ ስለ ዘሎ፣ ብዙሕ ሰብ ከዓኒ ያ ዓቕሙ ይገብር ኣሎ ማለት እዩ። ነቲ ፋሚሊ ቁሩብ ተስፋ ክኾኖ። እቲኣ ኣደ ብጣዕሚ ጉሃላ፣ ኦፍ ኮርስ፣ ከማን ትብል ዘላ፣ ከይፈለጥኩ እንታይ እዩ ናይ ብሓቂ ኮይኑ ክነብር ኣይክእልኒ እያ ትብል ዘላ። RTL ተዛሪቦማ ነይሮም ማለት እዩ ጋዜጠኛታት። ወደይ እንታይ ኮይኑ ወይ እንታይ እዩ ተፈጺሙ ከይፈለጥኩስ ክቐስን ኣይክእልኒ ትብል ኣላ ማለት እዩ። ስለዚ እንድሕር ደሊኹም ኣብቲ ጎፋንድሚ ድዩ ወይ ዝኾነ ሓበሬታ እንድሕር ኣለኩም ኣብኡ ታሕቲ ክሓድገልኩም እቲ ኢንፎርሜሽን። ኤንድ ያ ነቲኣ ኣደ ኸዓ ሓይሊ ይሃባ፣ ንዑ ኸዓ መንግስቲ ሰማይ ይዋረሶ ክጥራይኻ ክትብል ትኽእል። ብጣዕሚ ዘሰንብድን ዘሕዝንን ጉዳይ እዩ። ሓንቲ ሓፍቲ ኣላቶ ጓል 7 ዓመት፣ ንዓኣ ኸማን ቀሊል ኣይኮን፣ ንሙሉእ ስድራ ቤት ብሓጺሩ፣ ነደ ኸዓ ከምኡ ማለት እዩ። ስለዚ ንሕና ኩሉ ግዜ ኣብ ክንደይ ቪድዮታት ኢለ ኣለኹ፣ ኣብዛ ዓዲ ሴፍ ዝበሃል ነገር የለን ንቆለውዕ። በጃኹም ማለት ተጠንቂቕካ ክትጥንቀቕ ኣይትኽእል እንዲኻ፣ ግን ጎቢዙ እሞ ደሓን ገለ ብዙሕ ክትብል ኣይትኽእልን ኢኻ ኣብዛ ዓዲ። ፐርከ ዓመት ዓመት ከምቲ ቅድሚ ሕጂ ዝበልክዎ 18 ክሳብ 19,000 ቆለውዕ እዮም ዝጠፍኡ ኣብ ጀርመን ጥራይ። ኣብ ካልእ ሃገራት ከማን ዝተመሳሰለ ቁጽሪ ኣሎ ማለት እዩ። ቅድሚ ሕጂ ኣብ ከምኡ ቪድዮታት ኣይተፈራርሕና፣ እዚ ኩሉ ሓሶት እዩ እንዲ ዝብል ኮመንት መጺኒ፣ ግን ከምኡ ኣይኮነን። እዚ ኸዓ ኣብ ካልእ ቪድዮታት ገሊጸዮ ኣለኹ። ብምንታይ ምኽንያት እዩ፣ እንታይ ዝተፈላለየ ምኽንያታት ኣሎ ክትብሎ ትኽእል ኢኻ። ሕጂ ናይ ዮሴፍ እዚ ቆልዓ ማለት እዩ፣ ኦብዱክሲዮን ኣሎ። እቲኦም ፖሊስ ኣብ ያ ክስታይ ገይሮምሉ ክገብሮ እዮም ኣብዚ ሆስፒታል እቲ ሬሳ ክፍትሽዎ እዮም፣ ብኸመይ እዮም ተቐቲሉ ወይ ኩሉ ዝኾነ ነገር መታን ሓበሬታ ክረኽቡ። ከምኡ ከዓ እቲ ከባቢ ቶታሊ ዓፅዮሞ ኣለዉ። እቲ ኣብቲ እቲ ጉዳይ ዝተፈፀመ እቲ ከባቢ ማለት እዩ። ኣጋጣሚ ከማን ኣብኡ ኣሎ ሰብ ንፈልጦ፣ ከምኡ መልእኽቲ ከማን ተሰዲድልና ኣሎ። ኤንድ ከምኡ ከዓ ድሮንን ገይሮም ድዮም እቲ ባሕሪ ውሽጢ ከማን ይፍትሽዎ ኣለዉ። ምናልባት ኣብቲ ባሕሪ ዝኾነ መሳርሒ ወይ ብምንታይ ከም ዝተቐተለ ክረኽቡ፣ ዝኾነ ክስታይ ሓበሬታ ክረኽቡ፣ ብዙሕ ግን ክብሉ ኣይክደለዩን። ከዓኒ ከምቲ ዝበልዎ እዝን እዝን ክንብል ኣይንደልን ኢና ሕጂ፣ ብሰንኪ ገና ኣብ መርመራ ስለ ዘሎ ዝኾነ ሓበሬታ ኣቐዲምና ክነውፅእ ኣይንደልን ኢና ኢሎም ኣለዉ ማለት እዩ። ሎሚ ምሸት ሰዓት 5 ክሳብ ሰዓት 6 ከዓኒ ኣብቲ ኩላቶም እቲኦም ህዝቢ እቲኦም ኣብቲ ከባቢ ዝቕመጡ ተራኺቦም ነይሮም። ከምዚ ሓዘን ነይሩ ማለት እዩ። ኣብቲኣ ዝተራኸበላ ኣብ ፌስቡክ ድዩ ኣብ ኩሉ ተዘርጊሑ ነይሩ። ኣብኡ ከዓ ክስታይ እቲ ሰብ ስለ ኩሉ ተተንኪፉ ዘሎስ፣ ኣብቲ ከተማ ማለት እዩ፣ ኣብቲ ከባቢ ኣብቲ ዝተፈፀመ ኣብቲ ጥቓቲ ባሕሪ ማለት እዩ፣ ክሳብ ገዝኡ ብሓንሳብ ከይዶም ብዙሓት ሰባት ነይሮም ከዓኒ ብዙሓት ተሳቲፎም። መቸም እቲ ህዝቢ ዝብል ዘሎ ብዝኾነ መገዲ ክንረኽቦ ኣለና፣ መን እዩ ከምዚ ገይርዎ ነዚ ቆልዓ ኢሎም ሓዚኖም ኣለዉ። ተስፋ ንገብር ከዓ ሓዲኡ ክንፈልጥ፣ ግን ብዓቢኡ ንሱ ከይዱ ኣሎ። ስለዚ መንግስቲ ሰማይ ዋርሶ ጥራይ ኢና ክንብል ንኽእል። የቐኒለይ ክሳብ ሕጂ ምስማዕኹም። ሰሰናዩ ትምንየልኩም። ባይ።